ሰላም ክቡራት ተኸታተልትና፣ ከመይ ጸኒሕኩም? ዓለምና መዓልታዊ ኣገረምቲ ፍጻመታት ካብ ምእንጋድ ዓዲ ወዓለትን። ብወገነይ ክትዛነዩን ኣፍልጦ ክትቀስሙን ኢለ ኣብ መደብ ቅንጥብጣብ ሒዘልኩም መጺአ ኣለኹ። ብሩኽ ምክትታል። ኣገራሚ ፍርዲ። ዝኾነ ገበነኛ ብመሰረት ዝፈጸሞ ገበን ክቕጻዕ ንቡር እዩ። ኣብ ገለ እዋናት ግን ንኻልኦት መምሃሪ ክኾኑ ተባሂሎም ደያኑ ዘይንቡር ፍርዲ ይህቡ እዮም። ቺስተር ስታይለዝ ኣብ 2007 ዓመተ ምህረት ንጓል 3 ዓመት ቆልዓ ብምዕማጽ እዩ ተኸሲሱ። በቲ ዝገበሮ ገበን ድማ 21 ዓመታት ጽኑዕ ናይ ሕልፈት ፍርድን ብውሕዱ 140 ዓመታት ኣብ ቤት ማእሰርቲ ከይገበረ ምሕረት ከይወሃብን ተወሲኑሎ። ብተመሳሳሊ ዳሮን ቢናን ፎርድ ንማክሮይ ንዝተባህለ ካልኣዩን ኣብ 1999 ዓመተ ምህረት ንሓንቲ ዓባይ ሰበይቲ ብምስራቕን ምግሳስን ተኸሲሶም ን21,250 ዓመታት ተፈሪዶም። ይግባይ ድሕሪ ምባሎም ድማ እቲ ፍርዲ ናብ 500 ዓመታት ጎዲሉሎም። ኣብ 1981 ዓመተ ምህረት ዱድሊ ዊን ንበዓልቲ ቤቱን ሓማቱን ሓዋን ድሕሪ ምቕታሉ ክልተ ሕልፈትን 10,000 ዓመታትን ክእሰር ተፈሪዱ። ኣሜሪካዊ ፖፒጆ ኣብ 1984 ዓመተ ምህረት ኣብ ውሽጢ ሸሞንተ ኣዋርሕ 10 ደቂ ኣንስትዮ ብምጭዋይ ዓሚጽወን። በቲ ዝገበሮ ተግባር ቅንጣብ ጣዕሳ ስለ ዘይረኣየ ድማ ፍርዱ ማሕነቕትን 28 ግዜ ሕልፈትን ተወሲኑሎ። ታይላንዳዊ ሻሞይ ቺፖሶ ኣብ 1998 ዓመተ ምህረት ን16,000 ሰባት ብምድንጋር ልዕሊ 204 ሚልዮን ዶላር ወሲዶም። 141,078 ዓመታት ክእሰር ድማ ተበይኑሎም። ኾዜ ኢሚሎ ስዋረዝ ትራሾስን ጀማል ዙዣመን ኣብ 2004 ዓመተ ምህረት ኣብ ከተማ ማድሪድ ባቡራት ብምፍንጃሮም 191 ንጹሃት ሰባት ተቐቲሎም። ከም ሳዕቤኑ ድማ ናይ ነፍሲ ወከፍ ግዳይ 31 ዓመታት ማእሰርቲ ተበይኑሎም። ብድምር ድማ 43,000 ዓመታት ክእሰሩ ተፈሪዶም። ጋብርኤል ማርሽ ዝተባህለ እስጳኛዊ ፖስጠኛ ኣብ 1972 ዓመተ ምህረት 42,000 ደብዳቤታት ናብ ዋናታቱ ኣብ ክንዲ ዘብጽሖ የቃጽሎ እዩ ነይሩ። ንኻልኦት መምሃሪ ክኸውን ተባሂሉ ድማ ን384,912 ዓመታት ክእሰር ተወሲኑ። ፍርዲ ዝብልኹም ከምዚ እዩ። ጸላም ዓርቢ። ጸላም ዓርቢ ወይ ድማ ብላክ ፍራይደይ ነታ ልዑል ናይ ዕዳጋ ንጥፈት ዝካየደላ መወዳእታ ዓርቢ ወርሒ ሕዳር ንምግላጽ ዝተዋህበ ስም እዩ። ኣብዛ ዕለት ዝተፈላለያ ትካላት ኣብ ፍርያተን ንሓንቲ መዓልቲ ዓቢ ምጉዳል ዋጋ ስለ ዝገብራ፣ እቶም ቅድሚ ምእታው ክሪስትማስ ህያባት ንኻልእ ንብረት ንኽዕድጉ ዝደልዩ ሰባት ናብ ዕዳጋ ብምውራድ፣ ብኣሽሓት ዝቑጸሩ ኣሜሪካውያን ናብ ትካላት ክቀዳደሙን ዕግርግር ዝመልኦ መዓልቲ ከሕልፉን ይረኣዩ። ኣብዛ መዓልቲ ኩሉ ሰብ ነቲ ብውሑድ ዓቐን ናብ ዕዳጋ ዝወረደ ንብረት ንምውናን ስለ ዝጓየ፣ ተርእዮታት ባእሲ፣ ምጽርራፍ፣ ምድፍፋእን ስርቅን ብብዝሒ እዩ ዘጋጥም። ፖሊስ ፊላደልፊያ ኣብ 1966 ዓመተ ምህረት ኣብዛ ዕለት ብሰንኪ ምድፍፋእ ዓዳጎ ድሕሪ ዘጋጠሙ ብርክት ዝበሉ ሓደጋታት ብምብጋስ እዮም ነዛ መዓልቲ ጸላም ዓርቢ ዝብል ስም ኣጠሚቖምዋ። ኣገረምቲ ሕግታት። ኣብ ከተማ ሎስ ኣንጀሎስ ኣብ ሓደ ገዛ ልዕሊ ሰለስተ ደማሙ ምውናን ብሕጊ ክልኩል እዩ። ኣብ ዞባ ኮሎራዶ ድማ ማይ ዚንጎ ንብረት መንግስቲ ብምዃኑ ምእካቡ ክልኩል እዩ። ኣዴታትና ይስምዓ። ኣብ ከተማ ኣልበርታ ምጽራፍ፣ ምውጫጭን ጡፍ ምባልን ክልኩል እዩ። ኣብ መክሲኮ ብሽክለታ እናዘወርካ ኣእጋርካ ካብቲ ፔዳል ምእላይ ብሕጊ ይቕጽዕ። ኣብ ፔንሲልቫንያ ኣሜሪካ ነብስኻ እናተሓጸብካ ዓው ኢልካ እንተደሪፍካ 50 ዶላር ትቕጻዕ። ኣብ ቪልሞንት ዝኾነት ሰበይቲ ብዘይ ፍቓድ በዓል ቤታ ኣርቲፊሻል ስኒ ክትገብር ኣይፍቀዳን። ኣብ ፖርቱጋል እናሓንበስካ ኣብ ባሕሪ ምሻን 100 ዶላር ይቐጽዕ። ኣብ ኣውስትራልያ ዝኾነ ዓሚል ክሳብ ዝሰክር እንተሰትዩ ዋና እቲ ዝሰትየሉ ባር እዩ ዝቕጻዕ። ዝኾነ ስፖርተኛ ጥራይ ነብሱ ንጎቦታት ስዊዘርላንድ ክሓኩር ኣይፍቀዶን እዩ። ምስ ሰበይተይ ዕረቑኒ። ሸሪፍ ኻን ዝተባህለ ወዲ 55 ዓመት ቱርካዊ ኣብ ውሽጢ ሓደ ዓመት ናብ መደበራት ፖሊስ ልዕሊ 45,000 ግዜ ብምድዋል ንኣባላት ፖሊስ ናይ ስራሕ ዕንቅፋት ኮይንካዮም ተባሂሉ ተኸሲሱ ኣሎ። ሸሪፍ ብመስተ ምስ ተሰነፈ ናብተን ዝተፈላለየ ቁጽሪ ዘለወን 155 ናይ ህጹጽ እዋን ደወል ብምድዋል ምስ በዓልቲ ቤቱ ድሕሪ ምፍትሑ ዘጋጠምዎ ጸገማት የዕልልን ናፊቕዋ ከም ዘሎን ይሕብር ነይሩ። ገበነኛ ኮይኑ እንተተረኺቡ ናይ 5 ዓመታት ማእሰርቲ ዝጽበዮ ዘሎ ሸሪፍ፣ እንትርፎ ፖሊስ ዘጸናንዓኒ ወገን ስለ ዘይብለየ ዝድውል ነይረ ብምባል፣ ኣባላት ፖሊስ ኣብ ክንዲ ዝኸስዎ ምስ በዓልቲ ቤቱ ነበር ክዓርቅዎ ከም ዘለዎም ይገልጽ። እመኑ ኣይትእመኑ፣ ኣብ ያናን ዝተባህለት ቀቢላ ዓይነት ጾታ እቲ ዝውለድ ህጻን ንምፍላጥ እታ ነፍሰ ጾር ኣብ ኣፍ ደገ ቤታ ደው ትብል እሞ፣ ኣንፈት ንፋስና ብጸጋማይ ወገንና ምስ ዝኸይድ ወዲ፣ ናብ የማንና ምስ ዝኸይድ ድማ ጓል ክትውለድ እያ ዝብል እምነት ኣለዎም። እመኑ ኣይትእመኑ፣ እዚ ኣማኢት ዓመታት ዝገበረ ባህሊ ክሳብ ሕጂ ኣብ ምግማት ተጋግዩ ኣይፈልጥን። ፍቕሪ ዘይገብሮ የብሉን። ፍቕሪ ጋዜጠኛ ሪቻርድ ኦዝማንን ድምጻዊት ሶሞዶ ጃይታልካን ብቕማረ ንውሓት እንተጠሚትናዮ፣ እቲ ዝነውሐ ፍቕሪ እዩ። ምኽንያቱ ሪቻርድ 2.4 ሴንቲሜተር እዩ ቁመቱ። እቲ ዘገርም ግዳ እዚ ኣይኮነን። ኣፍቃሪት እዚ ቆማት ሰብኣይ 1.5 ጥራይ እዩ ቁመታ። ሰባት ክርእዩና እንከለዉ ይስንብዱ እዮም። ኣብ መንጎና ዘሎ ፍልልይ ቁመት ብምግንዛብ ድማ ይሕጭጩ እዮም። እንተኾነ ግና ኣነ ሶሞዶ ብናታቶም ዓይኒ ኣይጥምቶን እየ። ንሳ ንዓይ ምልእቲ እያ ይብል ሪቻርድ። ንሱ ኣቐዲሙ ከባቢ 1.90 ሴንቲሜተር ቁመት ዘለዋ ጎርዞ ሓዳር ብምምስራት ክልተ ቆልዑ ወሊዱ እዩ። እንተኾነ ግዳ ምስኣ ክሰማማዕ ብዘይምኽኣሉ ተፋቲሑ እዩ። ካብ ምስ ነዋሕ ጎርዞ እዛ ሓጻር ትሕሸኒ ድማ ይብል። ፍልልይ መጻምድቲ ኣብ ዕድመ ጥራይ ዘይኮነስ ኣብ ቁመት እውን ክህሉ ኣለዎ ብዘስምዕ። ኣገረምቲ ሓቅታት ስኒ። ውሉፍ ኣትካኺ ኣብ ውሽጢ 10 ዓመት ብምትካኽ ዝኣክል ጥራይ ክልተ ስኑ ናይ ምቡኽባኽ ተርእዮ የጋጥሞ። ስኒ ሻርክ ብትሩ ልክዕ ምስ ሓጺን ይመሳሰል። ንመግቢ ሃዲእኻ ምሕያኽ ዝያዳ ንቓንዛ ኩርምቲ የቃልዕ። ማናቱ ሓደ ዓይነት መስርሕ ምብቋል ስኒ የርእዩ። ምሕርናኽ ዘዘውትር ሰብ ካብቲ ዘይሕርኑኽ ሰብ ንላዕሊ ብቓንዛ ስኒ ይሳቐ። ትንቢት ቱፓክ። ህቡብ ድምጻዊ ቱፓክ ሻኩር ኣብታ "I am not mad at cha" ን "Only God can judge me" ካልኦት ደርፍታቱን ኣገባብ ኣማውትኡን ንዘለኣለም ኣብ ኣዕጽምቲ ፈተውቱ ከም ዝሰፍርን ይዛረብ እዩ። ኣብታ ምስ ሞተ ድሕሪ ሸውዓተ ኣዋርሕ ዝተዘርግሐት "Life Goes On" ዝስማ ደርፋ ድማ ክምለስ እየ እናበለ እዩ ዝደርፍ። ቱፓክ ኣብ ደርፍታቱ ብጥይት ከም ዝቕተልን ሙዚቀኛታት መሳርሕቱ ድማ ምስ ኣቃጸሎ ምስ ማሪዋና ዝጽዋዕ ዓይነት ሓሽሽ ሓዊሶም ከም ዝሰትይዎ እዩ ተነብዩ። ኣብ 1996 ዓመተ ምህረት ድማ ቱፓክ ኣብ ናይ ትራፊክ መብራህቲ ደው ኢሉ እንከሎ ሓንቲ መኪና ኣብ ጥቕኡ ደው ብምባል እቶም ኣብኣ ዝነበሩ ሓሙሽተ መንእሰያት ናብ ማኪናኡ ጠያይት ብምዝናብ ቱፓክ ብኣርባዕተ ጠያይት ሃሪሙ ሞተ። መንነት ቀተልቲ ቱፓክ ክሳብ ሕጂ ኣይተነጸረን ዘሎ። ትንቢቱ ግን ተፈጺሙ እዩ። ኣጋጣሚ ዶ ትብሎ? ገለ ተመራመርቲ ኣብ ህይወት ናፖልዮንን ሂትለርን መጽናዕቲ ብምክያድ ዘገርም ኣጋጣሚ ብምርካብ፣ ሂትለር ድጋም ናይ ናፖልዮን እዩ ኣብ ዝብል ኣካታዒ መደምደምታ በጺሖም ኣለዉ። ክልቲኦም መራሕቲ ካብቲ ስልጣን ዝጨበጡሉ ቦታ ወጻኢ እዮም ተወሊዶም። ናፖልዮን ኣብ ደሴት ኮርሲካ ተወሊዱ ንፈረንሳ ኣመሓዲሩ። ሂትለር ድማ ኣብ ሃንጋሪ ተወሊዱ ንጀርመን ኣመሓዲሩ። ክልቲኦም ናይ ምስፍሕፋሕ ዝንባለ ዝነበሮምን ንሩስያ ክወሩ ፈቲኖም ዘይተዓወቱን እዮም። ንናፖልዮን ዝቐልቀለ ሰውራ ፈረንሳ ኣብ 1789 ዓመተ ምህረት ተላዒሉ። እቲ ንሂትለር ባብ ዘርሓወ ሰውራ ኣብ 1918 ዓመተ ምህረት ተላዒሉ። እቲ ናይ ዓመታት ፍልልይ 129 ዓመታት እዩ። ናፖልዮን ኣብ 1799 ዓመተ ምህረት ኣብ ፈረንሳ ስልጣን ጨቢጡ። ሂትለር ድማ ንጀርመን ኣብ 1928 ከመሓድር ጀመረ። ሕጂ እውን እቲ ፍልልይ 129 ዓመታት እዩ። ናፖልዮን ኣብ 1804 ዓመተ ምህረት ውልቀ መላኺ ፈረንሳ ኮነ። ሂትለር ድማ ኣብ 1933 ዓመተ ምህረት። ክገርመኩም፣ ኣባላት ፖሊስ ኒው ሜክሲኮ እታ ዝደቐቐት ጓሓፍ ኣብ መሬት ከይትድርበ ኣበርቲዖም እዮም ዝቃለሱ። ሓደ ውዳእ ሽጋራ ቺካ ኣብ ጽርግያ ዝደርበየ ኣሌኻንድሮ ዝተባህለ መንእሰይ ብፖሊስ ተቐይዱ ናብ ሆስፒታል ስነ ኣእምሮ ተወስደ። እቲ ሓኪም ዝኾነ ናይ ኣእምሮ ጸገም የብሉን ኢሉ ስለ ዝመስከረ፣ ኣብ ቤት ማሕቡስ ንሰሙን ተዳጒኑ። ብድሕሪ እዚ ድማ ብዋሕስ ተፋንዩ። ኣሌኻንድሮ ንጋዜጠኛታት፣ "ድሕሪ ሕጂ ኣይኮነን ዶ ቺካ ኣብ መሬት ክድርቢ፣ ሽጋራ እኮ ኣይኩልዕን እየ" ክብል ብምረት ምግላጹ ሮይተርስ ሓቢራ። ዘይንቡር ጠለብ ካሕሳ። ኣብ ምዕራባዊ ዓለም፣ ብፍላይ ድማ ኣሜሪካ፣ ብዝጠቅምን ዘይጠቅምን ናብ ቤት ፍርዲ ብምኻድ ካሕሳ ምሕታት ልሙድ ተርእዮ እናኾነ ይመጽእ ኣሎ። ኣብ 2013 ዓመተ ምህረት፣ ሓደ ጸሊም ኣሜሪካዊ ስሪኡ ክሕጸበሉ ናብ ቤት ሕጽቦ ይወስዶ። ኣብ ቆጸራኡ ምስ ተመልሰ ግና፣ እቲ ትካል ሕጽቦ እታ ስረ ኣረጊት ብምንባራ እንዳተሓጽበት እንከላ ከም ዝተቐደት ይሕብሮ። ወዮ ሰብኣይ ስሪኡ ኣረጊት ምንባራ እንዳፈለጠ ማዕለሽ ክብል ኣይደለየን። ኣብ ክንዳኡ ነቶም ቤት ሕጽቦ "ስረይ ብኽሳድኩም ኣውጽእዋ" ኢሉ ከፈራርሖም ጀሚሩ። "ደሓን፣ ዋላ ዋጋ ክልተ ሓደሽቲ ስረ ክንህበካ" እንተበልዎ፣ ወይክ ኣቕብጽ። ጉዳመኛ ሰብኣይ ናብ ቤት ፍርዲ ብምኻድ፣ እቲ ቤት ሕጽቦ ነታ ካብ ኣባሓጎኡ ህጻን እንከሎ ዝወረሳ ስረ ብምጥፋእ፣ ከቢድ ስነ ኣእምራዊ ሃስያ ስለ ዘውረደሉ፣ 5 ሚልዮን ካሕሳ ክኸፍልዎ ሓቲቱ። በል ኣይትበል፣ ኣብ መወዳእታ ብስምምዕ ካብቲ ትካል 500,000 ካሕሳ ወሲዱ ንብለኩም። ኣይረድ እዩ ዘብል። ኣብ ኢንተርነት ፍቑራት ዘላልያ ዝተፈላለያ መርበባት ሌላ ኣለዋ። ኣብ ቻይናዊ ዞባ ኣንሆይ እትነብር ጓል 25 ዓመት ቻይናዊት ድማ በዚ ኣገባብ ምስ ሓደ መንእሰይ ትላለ እሞ ፍቕሪ ይምስርቱ። እቲ መታለሊ ኣፍቃሪ ሕጂ እውን ብመንገዲ ኢንተርነት ምስ ካልእ ጓል 45 ዓመት ኣደ ፍቕሪ ይምስርት። እቲ ገጽ ንገጽ ዝራኸብሉ እዋን ምስ ኣኸለ ድማ ንኽልቲኤን ኣብ ነንበይኑ ሰዓትን ቦታን ይቖጽረን። ምስ ናይ ኢንተርነት ኣፍቃሪኣ ቆጸራ ዝነበራ ቻይናዊት መንእሰይ፣ ምስታ ንሳ እውን ምስ ናይ ኢንተርነት ኣፍቃሪኣ ቆጸራ ዝነበራ ኣዲኣ ተተሓሒዘን ናብ እንዳ መሻጢት ይኸዳ እሞ፣ ኣብ መንጎ "እስኪ ስእሊ ኣፍቃሪኺ ኣርእይኒ" ይበሃላ። ንሱ እቲ ንኽልቲኤን ቆጺርወን ዘሎ ናይ ኢንተርነት ኣፍቃሪ ድማ ይጸንሐን። መታለሊ ኣፍቃሪ ኢንተርነት ምስ ኣደን ጓልን ይላለ ከም ዘሎ ኣይተረድኦን። እቲ ጉድ ግዳ ናተን እዩ። ኣብ ክንዲ ዝግባእ መቕጻዕቲ ክህቦ ዝረዳድኣ፣ "ናተይ እዩ፣ ናተይ እባ" ተባሃሂለን ኢድ ብኢድ ስለ ዝተተሓሓዛ፣ ንብረት እንዳ መሻጢት ኣይብላዕ ኣይስላዕ ኮይኑ። ንሰን ድማ ኣብ ክንዲ ናብ ቆጸራ ኣፍቃሪ ኢንተርነት ናብ ቤት ማሕቡስ ከዳ። በሉ ንሎሚ በዚ ክንዛዝም። ክሳብ ኣብ ካልእ ኣገራሚ ዜናን ፍጻመን ንራኸብ። ሰላም።